مجلس قوام لعلوتن ما خلوتن مارحة حواحت حدا مأتوي حزب تግራይ بمريخ ودبو حواحت እናተመረሐ ድሕሪ ዘካየዶ መሪርና 17 ዓመት ብረታዊ ተጋድሎ ክቡር መስዋዕትነት ከፊሉን ፋሽስታዊ ስርዓት ደርጊ ስዒሩ ዓዲ ካብ ምንብትታን ዘድሓነ ሓድሽ ሕገ መንግስታዊ ስርዓት ክትከል ዝገበረ ህዝቢ እዩ ንሕገ መንግስታዊ ስርዓት ተኸቲሉ ብዝሃቦ መሪሕነትን ዘካየዶ ኩለ መዳይ ቃልስን ኣብ መላእ ሃገር ንሰለስተ 10 ዓመታት ዓለም ዝመስከሮ ኣብ ሰላም ኣብ ልምዓትን ዲሞክራሲን ዘኹርዕ ታሪክ ንምስራሕ ተኻኢሉ እዩ ኣብ ጉዕዞ ሰላማውን ልምዓታውን ዲሞክራሲያውን ቃልስና ንሃለና ኣብ ሕሉፍ ቃልስና ዝተሰዓሩ ጸላእቲ ህዝቢ ትግራይ ኣብ ውድብና ሕዋሓትን ህዝቢ ትግራይን ዘነጻጸረ ናይ ጽልኢት ዘየቋርጽ ጸለመን ወፍረታትን እናተኻየዱ ድሕሪ ምጽናሕ ህዝቢ ትግራይ ንምጽናት ሕዚ ከኣል እዩ ኢሎም ኣብ ዝገመትዎ ግዜ ዘራያት ኣኪቦም ኣብ ልዕሊ ህዝብና ጆኖሳይድ ክፍጸም ኣብ ዓድና ድማ ታሪክ ይቕረ ዘይብሎ ኩለ መዳይ ግፍዕን ብርሰትን ፈጺሞም እዮም እቲ በሰላ ኩናት ተቐዲሙ ዝርዳእ ወረጃ ህዝብናን መሪሕ ውድቡ ሕዋሓትን ብተደጋጋሚ ንሰላም ኢዶም እንተዘርግሑውን ሰማዕ ስለ ዘይተረኸበ ከም ህዝቢ ዝነበረና ብሕታዊ መማረፂ መኪትካን ስዒርካን ምውፃእ ጥራሕ ብምንባሩ ብመሪሕ ውድቡ ሕዋሓት እናተመረሐ ኣንጻር እቲ ኣብ ልዕሊኡ ዘካየዶም መሪር ጽንተትን ደጀን ግንባርን ብምትእስሳር ብመስተንክራዊ ጽንዓት መኪቱ ናይዚ ውፅኢት ድማ ውዕሊ ሰላም ፕሪቶርያ ክፈረም ኣኽኢሉ እዩ ስምምዕ ፕሪቶርያ ዝፈጠሮ ናይ ሰላም ሃዋህው እንተሃለወ እኳ ብምሉእነት ክትግበር ብዘይምኽኣሉ ኣብ ትሕቲ ወረርቲ ዘሎ ህዝብና ሓራ ይወፀን ሕገ መንግስታዊ ግዝኣት ትግራይ ናብ በዓል ዋንኡ ኣይተመለሰን ዝተመዛበለን ዝተሰደደን ህዝብና ናብ መረበቱ ክምለስ ስለ ዘይተገበረ ሕዚ እውን ከርፋሕ ናብራ ክደፍእን ተወሳኺ ዋጋ ይኸፍልን ኣሎ ኣብ ትሕቲ ወረርቲ ዘሎ ህዝብና እውን መሰሉ ተጎፊፉ ጥራሕ ዘይኮነስ ብመንነቱ ምኽንያት ብሰላሕታ ይጸንት ኣሎ ኣብ ልዕሊ ህዝብና ዝተዳዕነኑ ማእለያ ዘይብሎም ጸገማት ንኽፍትሑ ዘኽእል ጥንኩር ውሽጣዊ ሓድነትና ዓቂቡ استراتيجيك عقمتات مخته وديبو بقوع مريهنت بمهاب ناي مدردار عقمنا خبرخن سممع بريتوريا بستمال أجباب نخفت سمنا وكند ممراح نقول كسلطانو روحون قبل بهراو ربحاتنا مهجار تصميدو خسرح تسأنحه حدش جزاء درب جلة بهراو خدات نايزو كله اتفاقات بمورالم بتاريخن بزلع على درجات حتى تمخانو كسمرلو يجبع وجلة بهراو خدات نودبنا فريسو استراتيجيك عقمتات مختنا بتينو حدنا حزب تግራይ بمدخام ናይ ምግባር ተኽእልኡ ተመንዚዑ ብጸላእቲ ንኽንብርከኽ ምስናይ ውሽጥን ግዳምን ሓይልታት ተላፊኑ ስልጣን ብቐዳምነት ንኽብሕት ኩሉ ዓይነት ርብርብ እናካየደ ጸኒሑ እዩ ይኹን እምበር ውድብና ሕወሓት ንኹሎም استراتيجيك ዓቅምታት መኸተና ብምትሕብባር ዘካየዶ ውሕሉል ሰላማዊ ፖለቲካዊ ቃልሲ ንምልኣተ ህዝብና ብዘሳተፈ ወፍርን ቢታን ነቲ ስልጣን ብሒቱ አንጻር ብሄራዊ ረብሓና እናሰርሐ ጸንሐ ሓድሽ ገዛእ ደርቢ ካብዚ ዝሓዞ ስልጣን ክእለሳላ ዝተገበረ ንሱ ኣብ ውሽጡ ሓቢኡ ህዝቢ እናደነጋረሉ ጸንሐ ናይ ሰላልፋ ባህሪኡ እንትቀላዕን ናብ ደንብኡ እንትጽምበር ንሕና ድማ ኣብ ህዝባዊ ዕላማና ሰሚርና ረብሓታትን ባህግታትን ህዝቢ ትግራይ ኣብ ዘረጋግጹን ዘበስሩን ወሰንቲ ብሄራዊ ኣጀንዳታት ክንዝቲ ምቹው ኩነታት ተፈጢሩ ኣሎ ካብዚ ብምብጋስ ኣብ ሕሉፍ ዝባኸነን ግዜን ዘምለጠናን ዕድላትን ጸጋታትን ንምክሓሓስ ብዘኽእል ናይ ህዝብና ሕቶታት ደረጃ ብደረጃ ንምፍታሕ መሪሕነት ጭቡጥ ተግባራዊ ምንቅስቃስ ንምጅማር ማእኸል ዝገበሩ ወሰንቲ ብሄራዊ ኣጀንዳታት ንዝትየሉ ብሄራዊ ሓድነትና ንውሑስ ሉዓላውነትና ኣብቲ ትዝብል መሪሒ ሓሳብ ተዓጂቡ ሓደ ኣብ ሕሉፍ 6 ዋርሕ ዝነበረና ፈጻጽማ መደባት ምግምጋም ክልተ ህልዊ ዓለማዊ ጂኦፖለቲካውን ሃገራውን ኩነታት ብመንጽር ንትግራይ ዝህልዎ ትርጉም ሰለስተ ቀጸልቲ ናይ ቃልሲ አንፈታትን ማእኸል ዝገበረ መድረኽ ላዕለወትን ማእኸለወትን ኣመራርሓ ሕወሓት ብዕውት መንገዲ ተሳሊጡ ኣሎ ክልተ ናይዚ ክልላዊ መድረኽ ተሳተፍቲ ኣካላት ኣብዚ ክልላዊ መድረኽ ዝተሳተፉ ላዕለወትን ማእኸለወትን ኣመራርሓ 240 ደቂ ኣንስትዮ ዝተሳተፋሉ ብድምር 1337 ተሳተፍቲ ዝተረኸብሉ ብሄራዊ ሓድነትና ንምውሓስ ሉዓላውነትና ብዝብል መራሒ ሓሳብ ካብ 23 ክሳብ 25 ሚያዝያ 2017 ዓመተ ምህረት ኣብ ከተማ መቐለ ኣዳራሽ ሓወልቲ ሰማዕታት ተኣኪብና ኣብ ጠቕላላ ኩነታት ውድብና ህዝብና ዝርዝር ገምጋም ምይጥን ኣካይድና ዘለውና ተደራረብቲ ጸገማት ዝፍትሐሉ ናይ ቃልሲ አንፈት ብምንጻር መድረኽና ብዕውት ኣገባብ ተዛዚሙ ኣሎ ካብ ታሪክ ቃልስናን ህዝብናን መሪሕ ውድብና ሕወሓትን ንወስዶ ተመክሮ እንተሃለወ እቲ ጉዕዞ ብሉምጽ መንገዲ ጥራሕ ዝውዳእ ስለ ዘይኸውን
ኣብዚ ሓድሽ ምዕራፍ ሰላማውን ፖለቲካዊ ቃልሲ ፈተንትን ህልኽካ ዘውድኡ ፈተናታትን ክገጥሙና ከም ዝኽእሉ ኣሚትና ባህግን ክብርን ህዝብና እውን ንምግባር ደምዲምና ከም ዝስዕብ በዓል 10 ሓበራዊ ቅዋም መግለፂ ኣውፂና ኣለና። 3 መግለፂ ቅዋም 1 ብሄራዊ ሓድነትና ንምውሓስ ላዕላውነትና ኣብ ትሕቲ ዝል መራሒ ሓሳብ ብምዕሳል ግዝኣታዊ ሓድነትና ናብ ዋንኡ ክምለስ ተመዛበልትን ዝተሰደደ ህዝብና ውሕስንኡ ተሓልዩ ናብ መረበቱ ክምለስ ኣብ ትሕቲ ወረርቲ ሓይልታት ኮይኑ ሓሳረ መከሩ ዝርኢ ዘሎ ህዝብና ሓራ ንኽወፅእ ኩሎም ስትራቴጂካዊ ዓቕምታት መኸተና ብምትሕባር ሰላማዊ ፖለቲካዊ ቃልሲ ከም እንሕይል ቃል ንኣቱ። 2 ንመደባት ሕወትን ዳግመ ህንፀትን ዝለዓለ ትኩረት ብምሃብ ብዝተወደበ ናይ ሓፋሽ ምንቅስቃስ ክምራሕ ብምግባር በብደረጅኡ ዘሎ መሪሕነት ብዝለዓለ ተወፋይነት ወሲኑ ክወፍር ካብ ተሳትፎ ሓፋሽ ተነፂሉ ዝካየድ ምንቅስቃስ ቀላልነት ዘይብሉ ብምዃኑ ብምግንዛብ ባህጊ ህዝብና ብምትንታን ሕድሪ ጀጋኑ ሰማዕታትና ተሓንጊጥና ኣሰሮም እናተኸተልና ኣብ ዳግም ሕውየትን ህንፀትን ትግራይ ብዝተነፀረ ስትራቴጂን ኣንፈትን መሰረት ቆጠዋይ ዝኾነ ጠቓሚ ሃፍቲ ብምትእትታው ቀዳምነት ዝወሃቦም ሕብረተሰባዊ ክፍልታት ብምንፃር ብሓፈሻ ድማ መላእ ህዝብና ብፍትሓዊ ተጠቃምቲ ዝኾኑሉ ናይ ዳግመ ህንፀትን ሕውየትን ትልሚ ብቁልጡፍ ተግባራዊ ንምግባር ቃል ንኣቱ። 3 ኣብ ዝሓለፉ እዋናት ህዝብና ብቁዕ ግልጋሎትን ፍትሕን ንኸይረክብ ብባዕላውን ወዳዓውን ምኽንያታት ኣብ ዝኸፍአ ፀገምን ግልጋሎትን ፃምእ ፍትሕን ምፅንሑ ንርዳእ ኢና። ኣብዚ መዳይ ህዝብና ልቢ ብምዕባይ ንዘረኣያ ተፀዋርነትን ትዕግስትን ድማ ንንእድ ኢና። ነዚ ብምርዳእ ኣብ መዳይ ዘፈርፀታን ድሕነትን ዝረኣዩ ፀገማት ኣብ ውራ መሬትን ምሕደራ መዓድንን ዝረአ ዘሎ ሓደገኛ ኩነታት ህዝብና ኣሳቲፍና ናብ ስርዓት ክኣቱ ብምግባር ኣብ ስሉጥን ኣወሃባ ግልጋሎትን ፍትሓዊ ተጠቃምነትን ክረጋገፅ ኣበርቲዕና ከም እንቃለስ ንዝነበሩ ፀገማት ፈቲሕና ንሕሉፍ ብዘካሓሕዝ ንህዝብና ክነገልግል ቃል ንኣቱ። 4 ብሰንኪ ጀኖሳይድ ዝተሃሰየ ቁጠባና ክሳብ ሕዚ ናብ ንቡር ናይ ምምላስ ስራሕቲ ብዕቱ ኣይተጀመረን። በዚ ምክንያት ድማ መጠን ድኽነት እናወሰኸ ይኸይድ ብምህላው ህዝብና ብፍላይ ድማ ኣብ ትሕቲ ወረርቲ ዘሎ ዝተመዛበለን ዝተሰደደን ህዝብና ምስ ዝፍጠር ዘሎ ዓለማዊ ኩነታት ለገስቲ ትካላትን ክገብርዎ ዝፀንሑ ውስን ሓገዝ ምቁራፁ ስዒቡ ኣብ ህዝብና ካልእ ተወሳኺ ፀገም እናኾነ ይመፅእ ኣሎ። ስለ ዝኾነ ድማ ቁጠባዊ ሕውየት ምርጋፅ ንፅባሕ ዘይበሃል ናይ ህልውና ሕቶ ኮይኑ ይመፅእ ብምህላው ኣብ ምድንፋዕ ማእቶ ዝለዓለ ርብርብ ብምግባር ዓርሰ ምርስኮሳና ዘውሕዝ ስራሕቲ ንምስራሕን ዓርሰ ምትሕጋዝ ብምጥንኻርን ብዝለዓለ ሕራነ ከም እንረባረብ ነረጋግፅ። 5 ስምምዕ ፕሪቶርያ ውፅኢት ክቡር መስዋዕትነትና እዩ። እዚ ስምምዕ ንዝተኣወጀልና ጀኖሳይዳዊ ኩናት ዓጊቱ ናብ ሰላማዊ ፖለቲካውን ቃልሲ ዘሰጋገረና ስለ ዝኾነ ብግቡእ ንኽትግበር እናተቓለስና መፂና ኢና። ንተግባራውነቱ ድማ ሕዚ እውን እንተኾነ ተወሳኺ መስዋዕቲ ንኸፍል ኣለና። ይኹን እምበር ብሰንከ ውሽጥና ተፈጢሩ ዝፀንሐ ብሄራዊ ክሕደት ብወገን መንግስቲ ኢትዮጵያን ተፈጻምነት ዝስምዕ ቁርፀኛ ዘይምዃን መደራደርቲ ኣካላት እውን ዕጥቂ ፍትሑ ካብ ምባል ሓሊፎም እቲ ስምምዕ ብፓኬጅ ንኽፍፀም ዘርእይዎ ድልውነት ውስን እዩ። እዞም ፀገማት ተመጋጊቦም እቲ ስምምዕ ክሳብ ሕዚ ብምሉእነት ኣይተተግበረን። ብሰንኪ እዚ ድማ ኣብ መዕቆቢ ማእኸላት ስደትን ትሕቲ ወረርትን ዘሎ ህዝብና ኣደዳ ጥምየት ሕማምን ሞቱን ይኸውን ኣሎ። እዚ ፀገም ክፀወሩ ኣብ ዘይኽእለሉ ብርኪ እውን በፂሑ ይርከብ። ሕዚ እውን ኣብዚ መዳይ ዝተረኣየ መሰረታዊ ፖለቲካዊ ፀገም ብምፍታሕ ሕገ መንግስታዊ ላዕላውነት ትግራይ ብመሰረት ስምምዕ ፕሪቶርያ ክምለስ ህዝብና ሓራ ክወፅእን ውሕስንኡ ተሓልዩ ናብ መረበቱ ተመሊሱ ስሩዕ ህይወቱ ክመርሕ ፖለቲካዊ ዘተ ክጅመር ገበን ጀኖሳይድ ኣብ ልዕሊ ህዝብና ዝፈፀሙ ኣካላት ተሓታት